ዲኻ ኢልዋ። ኣጋፈ ሕጂ እውን ከምታ ናይ ዓንተቦ። መልሲ ጴጥሮስ ከኣ፣ "ጎይታይ፣ ኣነ ከም ዘፍቅረካ ንስኻ ትፈልጥ ኢኻ።" ፊልዮ፣ ከምታ ኣቐዲሙ ዝበላ። እምበኣር ኣባጊዐይ ሓሉ። ሳልሰይቲ ግን ፍልይቲ እያ። ሳልሰይቲ ኢየሱስ ክርስቶስ ንሃዋርያ ጴጥሮስ ዝበሎ ፊልዮ፣ እታ ፊልዮ ናይ ዕርክነት፣ ናይ ቤተሰብ፣ ናይ ፈተውቲ ንሳ ኢልዎ። ተፍቅረኒ ዶ ኢኻ? ካብ መን? ካብቶም ምሳኻ ዝጅልቡ፣ ኣብዚ ምሳና ዘለዉ ናይ ቀደም መዓርፍትኻ፣ በዓል ያዕቆብ፣ በዓል ዮሃንስ፣ ካብኣቶም ንላዕሊ ዶ ተፍቅረኒ ኢኻ? ካብ መን? ካብቶም ኣብ ጎነይ ኣለዉ ኢልካ እትኣምነሎም ዘበሉ ኩሉ፣ ካብኣቶም ንላዕሊ ዶ ተፍቅረኒ ኢኻ? ካብ መን? ካብቶም መሻርኽትኻ ዶ ተፍቅረኒ ኢኻ? ካብ መን? ካብቶም መጋፍፍቲ ዓሳኻ ንላዕሊ ዶ ተፍቅረኒ ኢኻ? ካብቶም ይኣምኖም እየ ትብሎም ንላዕሊ ተፍቅረኒ ዶ ኢኻ? ብጣዕሚ እያ ኣሰንቢዳቶ። እቲ መጽሓፍ ቅዱስና ትግርኛ ኣብኡ ከሎ ሕጽር ኣቢልዋ እዩ። ኣብቲ ኦሪጂናል ጽሑፍ ብጣዕሚ እዩ ሰንቢዱ ሃዋርያ ቅዱስ ጴጥሮስ። ብፍላይ እታ ኣጋፐ፣ ኣጋፐ እናበለ ክሓቶ ጸኒሑ ኣብ መወዳእታ ፊልዮ ኢሉ ምስ ዓገቶ ኣሰንቢዳቶ። እታ ዝሃባ መልሲ እውን ካብተን ዝሓለፋ መልስታት ኣዝያ ፍልይቲ እያ። "ጎይታይ፣ ንስኻ ኩሉ ትፈልጥ ኢኻ" ኢሉ። "ንስኻ ኩሉ ትፈልጥ ኢኻ፣ ኣነ ከም ዘፍቅረካ እውን ትፈልጥ ኢኻ" ኢሉ። ቅዱስ ጴጥሮስ ንጎይታ ዘለዎ ፍቕሩ ደጋጊሙ ምስ ኣረጋገጸ፣ እግዚኣብሔር ኩሉ ጾሩ ቅዱስ ጴጥሮስ ኣብኡ ደርብዩ ስለ ዝረኣዮ፣ ኣብ መጓሲኡ ጾርነትን ሓላፍነትን ሃቦ። ምኽንያቱ ኣብ ርእሱ እታ ቤተ ክርስቲያን ክትትከል ኣይደለያን። ብጴጥሮስ ኣቢላ ኣብ ክርስቶስ ዝተመስረተት ቤተ ክርስቲያን ክትምስረት ስለ ዘለዋ። ኢየሱስ ኣባጊዐይ ኣብልዕ። ቅዱስ ጴጥሮስ ዘለዎ ፍቕሪ ንጎይታ ኩሉ ኣረጋጊጹ። ስለዚ ቅድም ዕያውቲ ኢልዎ፣ ናእሽቱ፣ ዘይፈልጡ፣ ዘይተማህሩ፣ ኣብ ፍልጠት እግዚኣብሔር ዘየለዉ ቅድም ንዓኣቶም ኣብልዕ ኢልዎ። ዕየት እንተዘይተንከባኺብካያ፣ እንተዘይሓሊኻያ፣ ብቐሊሉ ዝብኢ ክወስዳ ይኽእል፣ ብቐሊሉ ውሃርያ ክትወስዳ ትኽእል፣ ብቐሊሉ ዋላ እዞም ንኣሽቱ ምጹ እውን ክወስድዋ ይኽእሉ። ስለዚ ካብ መጀመርታ ክትሕሎ ኣለዋ። ብዕየታ እንተዘይተሓልያ፣ በጊዕ ናይ ምዃን ተስፋ የለን። ስለዚ ክርስትያናት ካብ ንእስነቶም ኣብ ቤት እግዚኣብሔር እንተዘይዓብዮም፣ ደቅና ኣብ ቤት እግዚኣብሔር እንተዘይዓብዮም፣ ንሕና ምስ እግዚኣብሔር እንተዘይዕቢናዮም፣ ጽባሕ ንግሆ ቤተ ክርስቲያን ሰብ ክህልዋ ይኽእል ኢና ክንጽበ የብልና። ክንጽበ የብልና። ስለዚ መጀመርታ ዕያውቲ ክንሕሉ እግዚኣብሔር ኣዚዙና እዩ። መጀመርታ ደቅና ክንሕሉ እግዚኣብሔር ኣዚዙና እዩ። መጀመርታ ነዞም ናእሽቱ ክንከባኸብ እግዚኣብሔር ኣዚዙና እዩ። ድሒሩ ኸ ኣባጊዐይ ሓሉ፣ ኣባጊዐይ ኣብልዕካ ኢሉ። ስለዚ መጓሰ እግዚኣብሔር ክንሕሉ እግዚኣብሔር ኣዚዙ እዩ። እታ በጊዕ እንተዘይተሓልያ፣ ሳዕሪ እንተዘይረኺባ፣ ማይ እንተዘይረኺባ ኣይትወልድን እያ። ስለዚ እቲ ቀጻልነት ህላውነት ናይተን ኣባጊዕ የሎን ክኸውን ይኽእል እዩ። ሎማዓንቲ ናብ ታሪኽ ቅዱስ ጴጥሮስ ጥራሕ ኣተኲረ ኣይኮንኩን ክዛረብ ደልየ ዘለኹ። እግዚኣብሔር ንኹላትና በብዓቕምና ኣገልግሎት ሂቡና እዩ። ኩላትና፣ ነፍሲ ወከፍ ሰብ ኣብ ቅድሚ እግዚኣብሔር ኣገልግሎት ተዋሂቡ። ጨርቂ ወዲቓ ምልዓል ድያ? ነዚ ገዛ ምጽራይ ድዩ? መጽሓፍ ኣብዚኣ ወጺኻ ምንባብ ድዩ? ጸሎት ምጽላይ ድዩ? ንዝተሸገሩ ምርዳእ ድዩ? ንሰባት ምጽንናዕ ድዩ? ኮታ ዝተፈላለየ መገዲ እግዚኣብሔር ንኹላትና ኣገልግሎት ሂቡና እዩ። መሰረታዊ ኣብ ዓለም መምጺኻ ብዕላማን ንዕላማን እግዚኣብሔር ኢና መጺና። ንኣምላኽ ከነገልግል ኢና መጺና። መጽሓፍ ቅዱስና ኣብ ኤፌሶን ምዕራፍ 2 ቁጽሪ 10፣ "ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ፣ ረኣዩ፣ ክንመላለሰሉ ኢሉ ቀደም ዘዳለዎ፣ ኣብ ገሊኡ እሞ ቅድሚ ምስራት ዓለም ዘዳለዎ ሰናይ ግብሪ ንምግባር ብክርስቶስ ኢየሱስ ዝተፈጠርና ኢና። ሰናይ ምግብሪ ንምግባር፣ ንኽንዓዪ፣ ንኽንሰርሕ፣ ንእግዚኣብሔር ከነገልግል ኢና ኣብዛ ዓለም እዚ መጺእና ዘለና እዩ ዝብለና ዘሎ ቅዱስ ሃዋርያ ጳውሎስ። ብክርስቶስ ድሕነት ዝረኸብካ ንኣምላኽ ከተገልግል ኢኻ። ብዋጋ ተዓዲግኩም ኢኹም፣ ገንዘብ እግዚኣብሔር ኢኹም። ስለዚ ድሕነት ብኢየሱስ ክርስቶስ ዝረኸብና፣ ውልድነት ብኢየሱስ ክርስቶስ ዝረኸብና ንእግዚኣብሔር ምእንቲ ከነገልግል ኢና። ኣብ ቅዱስ ጽሑፍና ሓማት ጴጥሮስ ካብ ሕማማ ተፈወሰት እሞ ምስ ተሰአት፣ ሰዓበቶ፣ ኣገልገለቶ። ስለዚ ካብ ጸበባና ምስ ወጻና፣ ካብ ሽግርና ምስ ወጻና፣ እግዚኣብሔር ኣብቲ ዝብጻሕ ምስ ኣብጽሓና፣ ንእግዚኣብሔር ክንገድፎ ቃል እግዚኣብሔር ኣየዝዝን። ምስ ተሳእና ንእግዚኣብሔር ክንስዕቦ እዩ ዝደሊ። ማርያም መግደላዊት ከምኡ ኣብ መጽሓፍ ቅዱስና ዝተባረኽና ንኻልኦት ክንባርኽ እዩ፣ ዝሓወና ንኻልኦት ክንምሕር እዩ፣ ዝደሓንና ንጥፉኣት ከነድሕን እዩ። ዝተመረጽካ ንኣገልግሎት ኣምላኽ ኢኻ። ዝተመረጽና ክርስትያናት ክንከውን፣ ደቂ እግዚኣብሔር ኮይንና ክንነብር ዝተመረጽና ንኣገልግሎት እግዚኣብሔር ኢኻ። ኣብ መጽሓፍ ቅዱስና ኣብ ትንቢት ኤርምያስ እንታይ ኢሉ ኣሎ? ገና ኣብ ማህፀን ከይወጻእኻ ከሎኻ ኣገልግሎት መደብኩኻ፣ ሓረኹኻ፣ መረጽኩኻ፣ ቀደስኩኻ ተባሂሉ ተነጊሩና። ስለዚ እግዚኣብሔር ንኣገልግሎት ገና ቅድሚ ምፍጣርና፣ ናብዛ ዓለም እዚ ከም ሰባት ቅድሚ ምምጻእና እግዚኣብሔር ንኣገልግሎት መዲቡና እዩ። ብፍሉይ ቅርጺ ዝተፈጠርካ፣ ዝተጸዋዕካ ንኣምላኽ ከተገልግል ኢኻ። ብዙሓት ሰባት ኣገልግሎት ንፓትርያርክ፣ ንሊቃነ ጳጳሳት፣ ንጳጳሳት፣ ንኤጲስቆጶሳት፣ ንኻህናት፣ ንዲያቆናት ክመስሎም ይኽእል እዩ። ንሰበኻ ጉባኤ ዝተመረጹ ክመስሎም ይኽእል እዩ። እግዚኣብሔር ግን ነፍሲ ወከፍና ጾር ሂቡና ኣሎ። ነፍሲ ወከፍና ኣገልግሎት ሂብና ኣሎ። ኣብ ዝኾነ ኣገልግሎት ዘየሎ ሰብ ጸረ ኣምላኽ እዩ። ብዘይ ዝኾነ ይኹን ቅድመ ኩነት። ኣብ ዝኾነ ኣገልግሎት እግዚኣብሔር ኢዱ ዘይሕውስ ሰብ ጸረ እግዚኣብሔር እዩ። መጽሓፍ ቅዱስ እንታይ ኢሉ? እቲ ምሳይ ኮይኑ ዘይእክብ ነቓናቕተይ እዩ። ብጣዕሚ ደስ ዝብል ቃል እዩ። እቲ ምሳይ ኮይኑ ዘይእክብ መቐናቕንተይ እዩ። እቲ ምሳይ ኮይኑ ዘይእክብ ይብትን። ክልተ መገዲ እየን ዘለዋ፣ ወይ ጻዕዳ ወይ ጸላም። ኣብ መንጎ ኣማራጺ ዝበሃል ነገር የለን። ኣብ ኣገልግሎት እግዚኣብሔር እንተዘይሃሊኻ ጸረ እግዚኣብሔር ኢኻ። ብዝኾነ ይኹን መዐቀኒ፣ ኣነ እውን እንታይ በሃላይ፣ ሱቕ እንዳኣለይ፣ ከምዚ ኣለ፣ ኣነ ደኣ ኩሉ የለኹን፣ ኣብቲ ኣለኹን፣ ኣብቲ፣ እግዚኣብሔር ከምኡ ዝብል ህይወት ኣይፈልጥን። ስለዚ ምስ እግዚኣብሔር እንተዘይሃሊኻ፣ ጸረ እግዚኣብሔር ምዃንካ ክትፈልጥ ይግባእ። መጓሰ እግዚኣብሔር ምጉሳይ ንኣምላኽ ምግልጋል ግዴታ እምበር ምርጫ ኣይኮነን። ግዴታ። ሃዋርያ ቅዱስ ጳውሎስ እንታይ ኢሉ? ወንጌል ክሰብኽ ግዴታይ እዩ። እንተ ዘይሰበኽኩኸ? ወይለይ። በቃ። ስለዚ ምስ እግዚኣብሔር ኣለኻ፣ ኣገልግሎትካ፣ ጼርካን ኣይጾርካን ኣለኻ ክንፈልጥ ይግባኣና እዩ። እቲ ኣምላኽ ንኣገልግሎቱ ብፍሉይ ዝፈጠረካ፣ ዝተዋህበካ፣ ንማንም ሰብ ዝተዋህበ ኣይኮነን። ነፍሲ ወከፍና ፍሉያት ኢና። ነፍሲ ወከፍና ነናትና ህያብ ኣሎና። ነፍሲ ወከፍና ነናትና መልእኽቲ ኣለና። ነፍሲ ወከፍና ነናትና ስራሕ ኣለና። ከምዛ ድምጸይ ልክዕ እትመጽእ ድምጺ ሰብ ክትረኽቡ ይትኽእሉ ኢኹም ኣብዛ ዓለም። ልክዕ ከምዛ ናተይ፣ ብዘይ ወላ ሓንቲ ጎደሎ። ከምዛ ናተይ ደም ኣብዛ ዓለም ወላ ሓደ ነገር፣ ወላ ሓደ ሰብ ክትረኽቡ ኣይትኽእሉን ኢኹም። ዓለም ብDNA ኣራጊጻቶ፣ ኩሉ ሰብ ነንበይኑ፣ ዋላ እውን በዚ ፊንገር ፕሪንት። ኩላትና ነንበይንና ኢና። ንነንበይኑ ኣገልግሎት ኢና ኸዓ ተፈጢርና።